ማንም አይኮነን እሶም ድሌቶም ይገብሩ እሶም ፈረርቲ እሶም ወሰንቲ እሶም ገበርቲ እሶም ሐነቅቲ እሶም ድማ ረሸንቲዮም ደለው እዚኦም ሰባት እዚኦም አቦታትናዮም የስወ ግን ልክዑምን መልክዑምን ክንግሮም አለና ዶክተር ተረዲ ክሎ እንዳፈራሕካ እንዳተሰከፍካ አይኮነን አቦይ ጨካን እንድሕር ኮይኑ ወይ አብገዙ ዝብድሎ እንድብድለን እንድሕር ኮይኑ አቦይ እኮ ጨካኒ ማለት አቦይ እኮ በዳሊ ማለት ጸገመ ይብሉ አብዝ ግን ተጋዳላይ ከምገለየም ደስዶ ወደለው ንስው ዝጠለመ ተጋዳላይ ባዕሉ እዚኦም ዝአተው ንሕና አይኮንና መሳኪን እቲኦም ዝአተውም ጠሊሞም ንሕና አይኮንና ደቆም ራዮም አብ ሊቢያ ይጠፉለው አብ ዳባት ይጠፉለው ነዚ ዝከላኸል ተጋዳላይ እንድሕር ዘየለ ንምንታይኹም ተጋዳላይ አብዝ ክትጣበቁሉ ትደሊ ይደለኹም እባ ነዚኦም ሕለዋት ይድብል ደለኹ ስዋት ክቡራት እዮም ባይ ስለዚ አብዚያን ዘራረ መንእሰይ ቀለስተ ሀገሪኹም ተሰማምዑ አይትጸራረፉ ንሕና ሐሳቢና ንህብደለና ሐሳብ እንድሕር አለካ ጽቦ እቲ ሐሳብ ክሰልጠና ዘይክእል እንድሕር ኮይኑ ድማ አብለኩም አለሁ በቃ ክንቀነጣጠሲና ማለት ያራዳ ልጆች ቴንክ ዩ